شريا لايسون سومنا حمامات أمود داتا ناي عبيصون مالتي حدا سومنا كلمة تنسى زلو سموني حمامات زبل قال همي كابزول نايقز قال زوزو خينو ترقم ما حمام حزن چنقات مكرا مالتي ناي كرسوس حمامات مالت جن سلينا كبل استقبلو سقاي چنقات مكرا مالتي إذا سومنا زي وقويتانا أملخنا مدحنا إيسس كرسوس ندك قدام كبارنت ديابلوس حران موسى حمامن موتن زي قباك نسوب فقادو نستقبلو مكران سقاين موتن ززخ خرسومني ومن حمامات مأمنان كل وانينهم حديقهم أبيت كرشان ترخيهم فليب زبال أقباب نوعلت قويتانا ذكروا سلي حدقات حتياتون زويق يلون زحزنولون نسوقدولون نسومني وقويتانا مدحنا إيسس كريستوس نقدامنا زور المدحان نعوزي قباء سقين مكران تقبله النبي إسياس بحق نسون حمامنا تصورو نسقينا كأب نفس تسعانو نحنا قنا بكزيبير كمستوقعان كمستغازفان كمستواردان جيرنا قصرنا يو نسقنا بسر قبلنا قسلي بسر عبسانا دما تختكته نحنا بسلام من تخنبر مقطعتنا أورده نحنا ون بسم براتو حاوينا يبلن تنويتي إسياس معرف حمسان سلسن كابو تربعتي كسابو ترشوعتي كمزي خمز بالو ويتنا انتنا خبل زوردو مكنا نسقين مقرفتن موتن نذكرلو سومن حمامات أب سومن حمامات بزيكا تصالوت حاموس قداسي أي قداسني كالون سبعة نقا هيبتسعني كالون فتحات سرية أي قبرني كالا أبسمنا حمامات مسكالين السالميننا تأمرت مسكالون أي نقبرننا أبسمنا زي قداسي سلازي فتسام تنكت كرستنا وناي فتسامني كالا أبزي تغصني بزوح أبسمنا زي فتسام زي قبوة نقراتون ألو بمسارة مرتقدسي بتكرشان أبسمنا مالاتي كابسوني دحرو ساينا كساب قدام قدمة زي زلو معلتات كل نمنات المذكرتات تساميتاتنا اللون كان فقاد እግዚአብሔር በባዕደኽ ንገልጸን ክንፈትንና ቀዳሚቲ ዕለተ ሶኒ እታ ናይ መጀመርታ መዓልቲ ሰሙነ ሕማማት ሶኒ ጎይታናን መድሓኒናን ኢየሱስ ክርስቶስ ኖምበለስ ዘረገመላን ቤቴ ቤት ጸሎት ክበሃል ንስኻትኩም ኮና በዓቲ ጓሓላለቱ ገበርኩም ማይሉ ናቶም ሸጡን ሸያጡን ዝነበሩ ሰጊጉን ቤት መቕደስ እንጻለን መዓልቲያ ማቴዎስ ወንጌል ምዕራፍ السنان حدن كاقصر 10 تخلتا كساقصر 10 شوعت أب سمن حمامات زلا سوني قويتانون بلزرق ملا معالتيا قويتانا نملغنا مرحنان إيسس كرسوس بألة سنبات أرقت واتحد هرنا بيت مقدس يورساليم متهو بيت علاتتينا بيتانا تمريسو حادري ماتيوس وانجيل معراف سران حدن كسر 10 شوعت مارقوس وانجيل معراف 10 تحد كسر 10 تحد نصبحيتون جو مالت سوني كم بحدوشنا بيروساليم تملسي كملس كلو طهمي مو ابطع من قدي عنتم بلس راي اندغن فردليو كذا نسان قوزلم برفري اين فران نحوار كذا خفرا يرغبيلو رقما اتا بلس كا ان قصات ماتوس يونجل معرف سران حدن كاب قزر 10 شمنت كساب قزري سران حدن وانجيلاو موتيوس من قصنا يتبلستيا بعلة سوني كم زغنك الزاربن كلو وانجيلاو ماركوس جنا سلس كم زغني قلت الزغمين تبلنا ما تيبو سوني ترجمة من قصة سلس جمرة سوني بلي ما تجون جل أسران حدن كسر 10 شعت ماركوس كا سلس نقول كم اللي سخلو كسرة نقيتا تمن قصص لزرعيوا سلس كم زنقصت غيرو صحافة مغنياتو عدوتو سعينا سنبت أود سلازنبري يوحنس وانجيل معرف 10 تغلتي كاب قصر حديك كاب قصر 3 وانجيلاو ماركوس جزي فربلا سينبرن يبل ماركوس وانجيل 10 حدي 10 3 يوحنس أفور قدم جزي ورحت كرمت نبري نصحف قبر حمامات قويتا فركم زي نبرا يفلط ريكونن تبلنا يفلط
እንተኾነ ቀዳማይ ነቲ ሕቡእ ዘይፈልጥ ዝነበረ ባህሪ ሰብነት ምኽንያት ከቢል እምበር ሕቡእ ዘይፈልጥ ኮይኑ ይኮነን ከም ዝብል ቅዳሴ ቄርሎስ ሃይማኖት አበው 75 ከመይ ስጋ ቅድሚ ምስ መለኮታዊ ቃል ምውሃዱ ሓደ አካል ሓደ ባህሪ ቅድሚ ምዃኑን ዘይፈልጥ ከም ዝነበረ ንምብራህ እንተኾነ ግን ድሕሪ ዕለት ተዋህዶ ስጋ ብተዋህዶ ናይ ባህሪ አምላኽ ስለ ዝኾነ ድሕሪ ተዋህዶ ኣይፈልጥን እዩ ኣይበሃልን። ካልኣይ አምላኽና ኢየሱስ ክርስቶስ ሰብ ኮይኑ ክምህር ከሎ ፍቅረ ሰብ ጠመየ ኣብዚ ዓለም ቤተ እስራኤል ረኸበ። ኦም በለስ ናይ ቤተ እስራኤል ምሳሌያ ትንቢተ ኢሳይያስ ምዕራፍ 5 ካብ ቁጥር 1 ክሳብ 7 ሉቃስ ወንጌል ምዕራፍ 13 ካብ ቁጥር 6 ክሳብ 9 ሃይማኖትን ተግባረ ጽድቅን ደልዩ እናብኣ ኸደ እንተኾነ እስራኤል ምባል ጥራሕ እምበር ፍረ ጽድቂ ኣይረኸበላን ደጊም ከባኺ ንሓዋሩ ጻድቕ ኣይረኸብ ኢሉ ረገመ። ጻድቕ ሰብ ድማ ተሳእነ። በዓል ቅዱስ እስጢፋኖስ ቅዱስ ጳውሎስ ከምኡውን 144,000 ህፃናት ዝተረኽቡ ካብ ቤተ እስራኤል ደኮኑ እንተተባህለ ብዘይካዚኦም ማለት እዩ። ራእይ ዮሐንስ ምዕራፍ 14 ቁጥር 1 ሳልሳይ ጎይታ ሰብ ኮይኑ ኣብዚ ዓለም ክምህር ከሎ ፍቅሪ ሰብ ጠመየ ኃጢአት ከዓ ኣብዚ ዓለም ሰልጢና ረኣያ። ፍረ በለስ ክትበልዑ ንግዚኡ ጥዑም እዩ ድሓር ግን ይጉንደድ እዩ። ኃጢአት ድማ ንግዚኡ ክትፍጽሞ ደስ ዝብል እኳ እንተኾነ ኣብ መወዳእታ ግን ዘጠቓስ እዩ። ናብታ በለስ ፍረ ደልዩ ምስ ከደ ኣይረኸበላን። ጎይታ እውን ሓጥእ ዳ ተባሃለ እምበር ኃጢአትስ ኣይገበረን። ዮሐንስ ወንጌል ምዕራፍ 8 ቁጥር 46 ቀዳማይ ጴጥሮስ ምዕራፍ 2 ቁጥር 22 ዮሐንስ ወንጌል ምዕራፍ 9 ቁጥር 24 ኢሳይያስ ምዕራፍ 53 ቁጥር 9 ደጊም ንዘላለም በኃጢአት ዝኹንና ይረኸብ ኢሉ ረገማ። ዮሐንስ አፈወርቅ ብመንጽር በለስ ንኃጢአት ረገማ ኢሉ ተርጊምዎሉ። ካልኣይ እዛ መዓልቲ እዚኣ ጎይታን ቤት መቕደስ ዘንጽሐላ መዓልቲ እያ። ብድሕሪ ጎይታናን መድሓኒናን ኢየሱስ ክርስቶስ እቲ ቤት መቕደስ እግዚኣብሔር ኣብ ክንዲ መስዋዕትን ጸሎትን ዘዓርገሉ ቤት ሸቐጥን መሽረፍትን ኮይኑ ስለ ዝጸንሑ ኣብ ቤት መቕደስ ኣትዩ ነቶም ሸጥን ዝነበሩ ኩሎም ሰጎጎም። ጠረጴዛታት መሽረፍትን መናብር ሸየጥቲ ርግብውን ገልበጠ። ቤቴ ቤት ጸሎት ክበሃል ዝብል ጽሑፍ ኣሎ። ንስኻትኩም ግና ቤት ጓሓለሉ ትገበርኩሞ ይብል። ማቴዎስ ወንጌል ምዕራፍ 21 ቁጥር 12 ክሳብ ቁጥሪ 17 ከምዚ ኢሉን ኩሉ እቲ መሸጢ ሰደቃታቶም ገልቢጡን ዕዳግኦም በቲኑ ብጭጉራፍ ገይሩ ሰጎጎም። ስለዚ እዛ መዓልቲ እዚኣ ጎይታናን መድሓኒናን ኢየሱስ ክርስቶስ ንቤት መቕደስ ዘንጽሐላ መዓልቲ ስለ ዝኾነት ንሕና ድማ ኩላትና ቤት መቕደስ ህያው ኣምላኽ ንጽሕቲ ሕፍቲ ዘይብላን ምዃንና ፈሊጥና ንቤት መቕደስ ህያው እግዚኣብሔር ከነኽብራን ክንከናኸናን ከም ዘለና ከምኡውን ናብ ቤት መቕደስ ክንከይድ ከለና ካብ ኩሉ ነገር ነጽሂና ካብ ቂም በቐልን ርሒቕና ክንከይድ ከም ዝግባአና እተዘኻኸር መዓልቲ እያ። ካልአይቲ መዓልቲ ዕለተ ሶሉስ መዓልቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ብዕለተ ሰኑይ ዝፈጸሞ ተግባር መሰረት ብምግባር ጸሓፍቲ ፈሪሳውያን ጎይታት መኽሰሲ መታን ክረኽብሉ ብዙሕ ከቢድ ኢሎም ዝሓሰቡ ሕቶታት ዝሓተትሉ መዓልቲ እዩ። ንኹሉ ዝገበረ ትምህርትን ተኣምራትን ብናይ መሰልጣን ከም ዝገበረ ዝሓተትሉ ዕለት እዩ። ስለ ዝኾነ እዚ ኣብ ሰሙን ሕማማት ትርከብ ሶሉስ ናይ ሕቶ መዓልቲ ተባሂላ ትፍለጥ። ብኻልእ ወገን ድማ እታ ጎይታ ሰኑይ ዝረገማ በለስ ሙሉእ ብምሉእ ዝወቐፀትሉ መዓልቲ ሶሉስ እዩ። ኣይሁዳውያን ብትምህርቲ ጎይታ ኩሉ ግዜ ይቐንዑ ብምንባሮም ንኹሉ ሰብ ድማ ይስዕበሎ ብምባል ይሓሙ ስለ ዝነበሩን ኣብ ቅድሚኦም ከቢድ ዝመሰሎም መስቀላዊ ሕቶታት ብምሕታት ጎይታ ምስ ገዛእቲ ዓለምን ህዝብን ከባእስዎ ተንኮል ከም ምእላም ፈተነ ከም ምፍታን ዓዲ ባዕሎም ነበሩ። ኣብዚ ናይ መወዳእታ ሰሙን ፋሲካን ምኽባር ናብ ኢየሩሳሌም ምምጻእ ኣይተርፍን። ብዙሕ ህዝቡን ብትምህርቱን ተኣምራቱን ይስዕቦን ይኣምነን ኣሎ። ንሕና ኸንመን ሒዝና ክንተርፍ ኢና። ኣብ ትምህርቲ ድማ ንግብርታትና ይቃልዕ ኣሎ እምበል ኣዝዮም ተሸቒሎም ነበሩ። በዚ መሰረት ድማ ብዓብዪ ክብሪ ብህፃናት ብኣማን ቢታንያን እናተመስገነ ናብ ቤት መቕደስ ምእታውን ነታ መሸቀጥን
መንገድን ገይሩማ ዝነበር ቤት መቅደስ ዕዳጋታቶም ገልቢጡ ስለዝሰጎጎምን ብጭቡራፍ ገይሩ ቡርደት ስለዘባረሮምን ከምኡውን ሓቀኛ ዓላማን ቤት መቅደስ ድማ ብምንጋር ነቲ ክፉእ ግብሮም ስለዘጋህዶን ስለዝወቀሶምን ኣዝዮም ተሸቂሎም ነበሩ። ስለዚ ከዓ እዩ ኣይሁዳውያን ሊቃውንቲ ካህናትን ዓበይቲ ህዝብን ነቲ ምኽሪ ሞት ክሕግዞም ዝኽእል ዝበልዎ ነገር ክሰርሑን ምኽንያት መኽሰሲ ከናድዩን ሓዲሮም ንፅባሒት ሰሉስ ሕቶታት ዝሓተቱ እቲ ሕቶ ድማ በየናይ ስልጣን ትገብሮ ኣለኻ እዚ ስልጣን እዚስ መን ሃበካ ዝብል ነበረ። ወንጌላዊ ማቴዎስ ምዕራፍ 21 ካብ ቁጥሪ 23 ክሳብ 27 ማርቆስ ወንጌል 11 27 ክሳብ 33 ሉቃስ ወንጌል ምዕራፍ 20 ካብ ቁጥሪ 1 ክሳብ ቁጥሪ 8 ነቲ መስቀላዊ ሕቶም ክምልስ ከሎ ብናዘይ ስልጣን ዝገብር እንተበለና ምስሮሞ መንግስቲ ከነባቅሱ ኢና ዝብል ነበረ። ምክንያቱ ንዕዳጋን ንግድን ክኸልክል ከነዓቐን ዝኽእል ብከምዚ ዓብይ ምስጋና ክምስገን ዝግብኦ ንጉስ ክኾን ኣለዎ ብምባል ነገስታት ድማ ብስልጣኖም ዝመፅእ ከም ዘይፀውሩ ርዱእ ነገር ምዃኑ ኣብ ልደት ጎይታ ብሄሮደስ ተቐትሉ 144,000 ህፃናት ምዝካር እኹል እዩ። በናቶም ሓሳብ ድማ ጎይታ ካብ ምድራውያን ነገስታት ኣይኮነን كانت كابز قبهم لواويان أيكونن بخميرة عداقة خبتن حقن تزان زلو تمرت كمير كون تأمرات قبر زغلنا واليوم بيني سلطان قبر كم زغ عليك فلتقول اليوم تنكول في حسومنا وزمزو نسوقنا لبن كولاي تزمر مر عملاق سلازو خوني كم وترك فاتن فليتو حتى بحتى اللي سعفر تنك أديوان نسكابية كاب سماي رويس كاب مدروي دما كاب سب بالد ما حتتو نساتهم دما نحد حدهم تزاريرهم كاب سماي انتولنا كميدا عزي عمنكم كبلناي كاب سب انتولنا خاني وانس كلهم كم نبي قصر ولو مو نهزبي فرح بمبال اين فلتني لما اللسلو وقويتا دما انا خابينا سلطان زي يقبر خمزله أي نجاركم من برون ماتيوس ونجيل معرف أسران حدن كوزر أسران سلستن كسب كوزر أسران شوحتن بزر محفيرهم تمرسو ويتانا مرحنا إيسوس كريستوس أب علة سولوس كالو حتى تاتون تحاتيتون توسخت مرتون مهروني بزعبا مخفال جبري تنسيا موتان ود داويت تبعل من مخانو زعم السلو حتوتا زملسلون بمسلا جوردن ما زمهرلن علتي ماتيوس ونجيل معرف أسران حدن كوزر شومنت ماركوس ونجيل معرف 10 تغلت كوزر خلت ماركوس ونجيل 10 سلسان شواتن لوكاس ونجيل 10 كوزر 9 لوكاس ونجيل 10 حدن سلسان شومنت زياتن تمرتاتو دما تمرت سلسته تبعيلن في اللدا كابز على تزيان نمار ملأختي كم مرقمتون كندحن نسح زبك عفراك نقبرن ويتانا بنا منفسو فرادليو بيهقوا بزمت صلوان قوصلا هيمون طراي زيكونس فرسنا يقبر حزنا خنصنا كم زغباي ሃይማኖትና ጽንዕና ሰናይ ግብር እንዳገበርና እንተ ጸንሕና በታ ክርስቶስ ንፍርድ ዝመጸላ ሰዓት አቱና ይበይ ብሩኻት ተባይልና ቢማን ቆመና እዩ ኣብ ሃይማኖትና ከይጸናዕና ሰናይ ምግባሩ እንተ ዘይብልና ግና ኣባይ ረሓቁ ተባይልና ናብቲ ዲያብሎስን ሰራዊትን ዝተዳለው ስፍራ ክንደርበይና ካልእ መልእኽትና ይዝዕለት እውን ጎይታ ምፍታን ከም ዘይግባእን ንሕናውን ብሓቂ ኣብ መንገዲ ክርስትና እንተለና ብሰባት ኣብ ክንዲ ጽቡቕ ዝገበረና كفو نفديلو غزي كلو سلازخل بولخ نغرم كم زيبلنا زردي الزلالم سلطان يبهاري زخونه غويتا كم فقادون سبات سلطان الذهب املاخ انت لاي نتيجه مزنبور سلطان ذهبهم مسك نسوس بحات عن كفاتن سبات سلطان ذهب كان من يتباهل تحتيتو ازدما من مقانس الذي فلطويو زمر مرمبر زي مرمر أملاخ مخانو استوعلون حتى أمونا كأننا ينبرن نسجنان حتى بحتى ملسلهم ويتغمتي عايز جبروني نسات كمنو كمو جبرهم يوم كم زبالي أبقى زي ودك سبات بزوح تتصاوب باستفلالي مغنياتكم أصامي قيلي نخلو بتعجزتك نسوري كبا سالسيتي على ترابع عبسو من حمام زلا ربع سلست نجرا استفدت من الله معلتها قدامي
ኣይሁዳውያን ንጎይታ ክቐትሉቶም ኣኺሮም ዝተሳምዕሉ መዓልቲ እዩ። ጎይታናን መድሓኒናን ኢየሱስ ክርስቶስ ኣብዚ ዓለም ብሓፂር ቁመት ብፀቢብ ደረት ብዙሕ ትምህርትን ተኣምራትን ይገብር ስለ ዝነበረ ኣይሁዳውያን ብዙሕ እዋን ክሕዝዎን ክቐትልዎን ይሓስቡን ደልን እኳ እንተነበሩ ክኾነሎም ግን ኣይከኣለን። ምክንያቱ ድማ ጎይታ ተሰቒሉ ንዓለም ዘድሓነላ መዓልትን ሰዓትን ስለዘይኣኸለ እዩ። ጎይታ ግዜ ገና ይበፅሕን ግዚኡ ስለዘይኣኸለ እናበል ብዙሕ እዋን ተዛሪቡ እዛ ዓለት እዚኣ ኣይሁድ ሊቃነ ካህናትን ጸሓፍትን ንጎይታ ከመይ ገይሮም ከም ዝሕዝዎ ምኽሮም ዝፈጽሙሉ ዓለት ስለ ዝኾነት ዕለተ ምኽሪ ኣይሁድ መዓልቲ ምኽሪ ተባሂላ ትጽዋዕ። እቶም ሊቃነ ካህናትን ፈሪሳውያንን ከዓ ሊቀ ካህናት ቀያፋ ተመሪሖም ጉባኤ ተኣኪቦም ኩሉ ሰብ ካብ ዝጠፍእ ሓደ ሰብ እንተመት ይሓይሽ ኢሎም ወሰኑ። ማቴዎስ ወንጌል ምዕራፍ 26 ካብ ቁጥሪ 1 ክሳብ 5 እዛ መዓልቲ ነጥቢ ጎይታናን መድሓኒናን ኢየሱስ ክርስቶስ ኣብ ቤት ስሞን ብሓንቲ ሓጥእ ሰበይቲ ብቆዲ ሽቶ ዝተቐባሉ መዓልቲ እዩ። እዛ መዓልቲ እዚኣ ጎይታናን መድሓኒናን ኢየሱስ ክርስቶስ ኣብ ቢታንያ ኣብ እንዳ ስሞን ዝተባሃለ ሰብኣይ ምስ ኣተወ ብሓንቲ ማርያም ዝተባሃለት ሓጥእ ሰበይቲ ሓደ ፍርቂ ኣበሰንቲ ዝኸውን ቅዲ ሽቶ ወሲዳ ዝቐበትሉ ብንብዓት ኣእጋር ጎይታ ሓፂባ ብፀጉሪ ርእሳ ጌራ ዝደረዘትሉ መዓልቲ እዩ። እታ ሓጥእ ሰበይቲ ንጎይታ በቲ ክቡር ሽቶ ጌራ ክትቀውዖ ከላ እቲ ዘትሕዞ ይሁዳ ተሓዝማ ሓፍዳ ስለ ዝነበረ ካብኡውን የልዕል ስለ ዝነበረ እዚ ክቡር ሽቶ እዚ ተሸይጡን ድኻታት ዘይወሃብ ኢሉ ብተንኮል ዝተዘራበሉ ዕለት እዩ። ጎይታናን መድሓኒናን ኢየሱስ ክርስቶስ ድማ ንተንኮል ፈሊጡ ንመዓልቲ ቀብሪ ዘዳለወቶ እሞ ሕደጋ ድኻታት ኩሉ ግዜ ምሳኻትኩም ኣለዉ እናይ ግና ኩሉ ሰዓት ኣይትረኽቡንን ኢኹም ኢሉ ብምግሳጽ ነቲ ንስሓ ዝገበረቶ ሰናይ ትገበር ብምድኣድ እዚ ወንጌል እዚ ኣብ እተሰብከ ዘበለ ኣብ ኩሉ ዓለም እዚ ንስሓ ዝገበረቶ ንመዘከርያ ከም ዝንገር ብሓቂ ብለኩም ኣለኹ በሎ። ማቴዎስ ወንጌል ምዕራፍ 26 ካብ ቁጥሪ 1 ክሳብ 13 ማርቆስ ወንጌል ምዕራፍ 14 ካብ ቁጥሪ 3 ክሳብ ቁጥሪ 9 ዮሐንስ ወንጌል ምዕራፍ 12 ካብ 1 ክሳብ 8 እዚ ረዳና እቲ ሰናይ ዝገብር ኩሉ ግዜ እናተዘከረ ከም ዝነብር ኣብ ቅድሚ እግዚኣብሔር ሞገስ ከም ዝረክብ ዓስቡን ከም ዝቕበል እሞ ቅዱስ እግዚኣብሔር ኣብታ ትመጽእ መንግስቱ ክዝክረና ሰናይ ነገር ክንገብር ይግባአና። ሳልሳይ ናይዛ መዓልቲ እዚኣ ነጥቢ ይሁዳን ጎይታናን መድሓኒናን ኢየሱስ ክርስቶስ ብ30 ዲናር ክሸጦ ዝተዋዓሉ መዓልቲ እዩ። ይሁዳ እቲ ሓጥእ ማርያም እናበኸየት ክቡር ጨና ኣብ ርእሲ ጎይታ ከተፍስስ ከላ እዚ ክንዲ ዝኣክል ጥፋት ከምንታይ ተሸይጡስ ንደኻታት ግዳ ምተዋህበ ነይሩ ኢሉ ደንጋፂ ድኻ መሲሉ ብምቕራብ ኣብ ውሽጡ ንዝነበረ ፍቕሪ ንዋይ ኣጊዱ ዝተዘረበላ ዕለት እያ ወይ ድማ ዕለት እዩ። እቲ ዝቐረበ ሓሳብ ቅቡል ኮይኑ ስለ ዘይተረኽበን ነቲ ብምሻጥ ጨና ክረኽቦ ዝኽእል እሞ ዝሰኣኖ ገንዘብ ክሓስብ ኣብ ልቡ ዝሓደረ ፍቕሪ ንዋይ ኣገዲዶ ናብቶም ጸላእቲ ጎይታ ኸደ። ይሁዳን ጸሓፍቲ ፈሪሳውያንን ኣብ ልዕሊ ጎይታ ክተወሩ ጽልኢ ከም ዘለዎምን ክሕዝዎን ይደልዩ ከም ዝነበሩ ኣጸቢቑ ይፈልጥ ስለ ዝነበረ ናብኣቶም ከይዱ ኣነ ናኻትኩም ሓሊፈ ክወኩም እንታይ ትህቡን በሎ። ንሳቶም ከዓ 30 ቅርሺ ብር ረሃቡ። ማቴዎስ ወንጌል ምዕራፍ 26 ቁጥሪ 14 ክሳብ ቁጥሪ 16 ማርቆስ ወንጌል ምዕራፍ 14 ካብ ቁጥሪ 10 ክሳብ 11 ሉቃስ ወንጌል ምዕራፍ 22 ካብ ቁጥሪ 3 ክሳብ ቁጥሪ 6 በዘይጠቅም ገንዘብ ድማ ነቲ ናይ ነገስታት ንጉስ ናይ ጎይታት ጎይታ ዝኾነ መድኃኔ ዓለም ክርስቶስ ናብቶም ጨካናት ኣይሁዳ ሓሊፉ ሃቦ። ለሙን ከም ይሁዳ ንቤተ ክርስቲያን ኣገልገልታን ንኽፉእ ሓሊፎም ዝህቡ ኣይተሳኑን መወዳእቶም ግና ጥፍኣት እዩ። ስለዚ ኩላትና ካብ ክፍኣት ግብር ሪሕቕና ንቤተ ክርስቲያንና ኣገልገልታን ክነኽብር ይግባአና። እዛ መዓልቲ እዚኣ እምበኣር ኣይሁዳውያን ንጎይታናን መድሓኒናን ኢየሱስ ክርስቶስ ክሰቕልዎ ተሰሚዖም ዝወሰኑላ መዓልቲ ስለ ዝኾነት ቅድስት ቤተ ክርስቲያንና ምስ ዓርባ ሓዊሳ ጾመ ድሕነት ኢላ ብምጻም መዓልቲ ረቡዕ ጾም ክትጸውም መዓልቲ ረቡዕ ጾም ክትከውን ብምእዋጅ ምስተን 7 ናይ ቤተ ክርስቲያን ናይ ኣዋጃ ጾማት ሰሪዓታ ተረክብ። ራብዒቲ መዓልቲ ዕለተ ሐሙስ ኣብ ስነ ፍጥረት ሐሙስ ስጋውያንን ኣዕዋፍን እንስሳታትን ዝተፈጠሩላ ሓሙሽቲ መዓልቲ እያ። ጎይታናን መድሓኒናን ኢየሱስ ክርስቶስ ካብ ቅድስት ድንግል ማርያም ካብ ስጋ
ካብ ነፍሳ ነፍሲ ወሲዱ ተዋሂዱ ንሰብ ኮይኑ ናብዚ ዓለም ምስ መጸ ድማ እዚ ስጋይ እንኩብልዑ እዚ ድማ ደመይ እንኩስቶ ኢሉ ስጉእ ፈቲቱ ድማ ፍሲሱ ዘላለሙ መግቢ ህይወት ዝሃበና ቅዱስ ቁርባን ሰርዓልና መዓልቲ እያ እዛ መዓልቲ እዚኣ ብዙሕ ፍጻመታት ዝተፈጸመላ መዓልቲ እያ ገለ ካብኦም ምጥቃስ ድማ ቀዳማይ ጎይታናን መድሓኒናን ኢየሱስ ክርስቶስ ብተዋህዶ ፍጹም ኣምላኽ ፍጹም ሰብ ምዃኑን ምግላጽን ምርዳእን ከምኡውን ኣርአያን ምዃኑን ክጸሊ ዝሓደረሉ ዕለት እዩ ጎይታ ሕብስትን ወይንን ባሪኹን ደቂ መዛሙርቱ ክህቦም ከሎ ጸለየ ምእንቲ ደቂ መዛሙርቱ ጸለየ ዮሐንስ ወንጌል ምዕራፍ 17 ስለዝኾነ እዛ መዓልቲ እዚኣ መዓልቲ ጸሎት ሐሙስ ተባሂላ ትጽዋዕ ማቴዎስ ወንጌል ምዕራፍ 26 ካብ ቁጥሪ 36 ክሳብ 46 ማርቆስ ወንጌል ምዕራፍ 14 ቁጥሪ 32 ክሳብ 42 ካልኣይ ጎይታናን መድሓኒናን ኢየሱስ ክርስቶስ ንዓና ትሕትናን ፍቕርን ኣብ ኣገልግሎትና ድማ ትጉሃንን ጽኑዓትን ክንከውን ከም ዘለና ንኽምህረና ጉንብስ ኢሉ እግር ደቂ መዛሙርቱ ትሕት ኢሉ ኣይጋር ደቂ መዛሙርቱ ዝሓጸበላ ዕለት እያ ጎይታ ሓጺብዎም ጥራይ ስቕ ኣይበለን ንስኻትኩምን ከምዚ ኣነ ዝገበርክዎ ግበሩ ኢሉውን عزيزون ዮሐንስ ወንጌል ምዕራፍ 13 ቁጥር 1 ነዚ መሰረት ምግባር ድማ አቦታትና ካህናት በዚ ዕለት እዚ ኣብ ቤተ ክርስቲያንና ዝተረኽቡ ምእመናን ብቆጽላ ኣውሊዕ ሰዓሪ ወዘተ ገይሮም ተንበርኪኾም ኣይኢጋሮም ብማይ ይሓጽቡ ብኻለ ድማ እዛ መዓልቲ እዚኣ ጎይታናን አምላኽናን መድሓኒናን ኢየሱስ ክርስቶስ ንሐዋርያት ምስጢር ጥምቀት ዝፈጸመሉን ቅዱስ ቁርባን ሰርዓሉ ዕለትን ሳልሳይ ጎይታናን መድሓኒናን ኢየሱስ ክርስቶስ ስርዓተ ቁርባን ሰርዓሉ ዕለት እዩ ክበልዑ ከለው ኢየሱስ ክርስቶስ እንጀራ ኣልዒሉ ባሪኽ ቀዲሱ ደቂ መዛሙርቱ እዚ ስጋይ ውሰዱ ብልዑ እናበለ ሃቦም ጽዋ ኣልዒሉ መስጊን ድማ እዚ ምንቲ ሕድገት ኃጢአት ዝፈስስ ዘሎ ደመይ ንሓድሽ ክዳን ደመይ እሞ ካብዚ እንኩስቶ ኢሉ ሃቦም ማቴዎስ ወንጌል ምዕራፍ 16 ካብ ቁጥሪ 16 ክሳብ ቁጥሪ 18 እናበለ ስለዝሃቦም ድማ በዚ ድማ ኩላትና ስገንዶምን ተቀቢልና ህይወት ክንረክብ ሰርዓልና ናይ ቅዱስ ቤተ ክርስቲያን ምስጢር እዩ ራብዓይ ኢዳን ጎይታናን መድሓኒናን ኢየሱስ ክርስቶስ ብምስዓም ዘተሓዘሉ ዕለት እዩ ማቴዎስ ወንጌል ምዕራፍ 26 ቁጥሪ 47 ክሳብ ቁጥሪ 48 ሓሙሻይ ጎይታናን መድሓኒናን ኢየሱስ ክርስቶስ ናይ መፋናዊ ነዊሕን ሰፊሕን ትምህርቲ ደቂ መዛሙርቱ ዝመሃረሉ መዓልቲ እዩ ዮሐንስ ወንጌል ምዕራፍ 14 ቁጥሪ 16 እዛ መዓልቲ እዚኣ ካብ ካልኦት ኣብ ሰሙን ሕማማት ካብ ዘለዉ መዓልትታት ፍልይ ብዝበለ ቅዳሴ ዝተኻየደሉ ወይ ድማ ዝተፈጸመሉ ዕለት እዩ ኣብዚ መዓልቲ እዚ ከምቲ ጎይታና ሐዋርያት ዝገበሮም ንሳቶም እውን ንሓድሕዶም ከምኡ ክገብሩ ስለዝኣዘዘ ቅድስት ቤተ ክርስቲያንና ድማ በዚ ምስት ስርዓት ንመዘከርቱን በረኸት ንምውሳድን ሕፅበተ እግር ቅድሚ ቅዳሴ ይፍጸም ስለዚ ኣብዚ ዕለት እዚ ኣዘውቲርና ክንጽልን ኣምና ሓድሕድና እውን ፍቕርን ሰኒትን ከለወናን ከምኡውን ኩሉ እንገብሮ ነገር ብትግሃትን ብትሕትናን ክንገብሮን ከም ዝግባአና ዘዘኻኽር ዕለት እዩ ኩሉ ግዜ ኣብ ጸሎት ከተነግህ ፍቕሪ ሰኒትን ትዕግስትን ከለወናን ደሙን ስጉን ተቐቢልና ምስኡ ክንነበር ናይ እግዚኣብሔር ሰናይ ፍቓድ ይኹነልና ሓሙሽይቲ መዓልቲ ዕለተ ዓርቢ እታ መራራ መዓልቲ ሓሙስ ምሸት ንጎይታ ዝሓዝዎ ኣይሁዳውያን ንጎይታ ከባጭውሉ ድሕሪ ምሕዳር ንጽባሒቱ ዓርቢ ከይወግሐ ከሎ ጲላጦስ ንጎይታ ናብ ሄሮደስ ስለዝለኣኾ ሄሮደስ ድማ መሊሱ ናብ ጲላጦስ ሰደዶ ከምዚ እናገበሩ ኣላገጹ ሊቃነ ካህናት ብዘለቱ ዋዕላን ከዓ ንጎይታናን መድሓኒናን ኢየሱስ ክርስቶስ መንቲ ክቐትልዎ ምስክር ሓሶት ይደልዩ ነበሩ እንተኾነ ብዙሓት ሓሰውቲ ምስክር እኳ እንተቐረቡ ሓንቲ ይረኸቡልን ዳሕር ግን ክልተ ቀሪቦም ሰብዚ ቤት መቕደስ ኣምላኽ ኣፍሪሰ ብሰለስተ መዓልቲ ካህንጾ እኽእል ኢሉ ተዛሪቡ በሉ እቲ ሊቀ ካህናት ከዓ እዚ ዝብለኻ ዘለዎ ገለዶ ኣይትምልሰሉን በሎ ኢየሱስ ግና ኣይመለሰሉን እቲ ሊቃነ ካህናት ከዓ ንስኻ ክርስቶስ ወዲ ኣምላኽ እንተኾንካስ ክትነገረና በቲ ሕያው ኣምላኽ እምሕለልካ ኣለኹ በሎ ኢየሱስ ከዓ ንስኻ እኳ ትበላ ኣለኻ
ድሕርዚ እቲ ሊቀ ካህናት ክዳኑና ቀደደ እኖ ይጻረፋሉ ደጊም እንታይ ምስክር አድልየና እንታይ ከመስለኩም ብሎም ንሳቶም ከዓ ሞት ይጉቦ ኢሎም መለስሉ ሽው ኣብ ገጹ ጡፍ በልሉ ገሊኦም ድማ ውዕዎ ኦ መሲሕ ምን ይዝወቕዓካ ዘሎ ተነበይ ኢለነ እስከ ተነበይልና እንዳበሉ ይጸፍዕዎ ነበሩ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ቅድሚ ጲላጦስ ኣብ ዘቐረበሉ እዋን እውን እቶም ህዝብን ሽማግለታትን ብሓሶት እኳ ክኸስዎ ንሱ ግን ሓንቲ እኳ ኣይመለሰን ጲላጦስን መርሚሩ ሓንቲ እኳ ይረኸበልን ኣነ ካብ ደም ጻድቕ ሰብዚ ንጹሕ በዓልኻትኩም ትፈልጡ ኢሉ ኣእዳው ተሓጽበ ንሳቶም ግና ይቀተል ኢሎም ጫውጫው ምስ በሉ ኣብ ባዕሎም ሓደ እሱር ናይ ምፍታሕ ልማድ ስለ ዝነበሮም ንባርባን ወይስ ንክርስቶስ ክፈትሓሎም ሓተቱ ንሳቶም ግና እቲ ሽፍታ በርባን ክፍታሕ ሓቲቶም እቲ ሓንቲ ዘይትረኽቦ ክርስቶስ ግና ክስቀል መረፁ በዚ መሰረት ድማ ገሪፎም ንኽስቐልዎ ሓሊፋዎም ዝኾነ ክፀብሮ ዘይክእል መከራ ድማ ኣብ ልዕላ ወረዱ ካብ ሊቶስጥራ ክሳብ ቀራንዮ ብዘሰቅቕ መከራ ተወሰደ ኣብዛ ክብርቲ መዓልቲ ድማ ኣብ መንጎ ሸፋቱ ልክ ሰዓት 6 ፍርቂ መዓልቲ ሰዓት 12 ኣብ ማእከል ምድሪ ኣብ ቀሬኖ ተሰቕለ ብገዛእ ስልጣን ድማ ክብርቲ ነፍሱ ካብ ኩርስግኡ ሰዓቱ ፈለያ ሰዓት 5 ምስ ኮነ ዮሴፍ በዓል አርማትያስን ኒቆዲሞስን ድማ ገኒዞም ቀበሩ ነገረ ስቕለቱ ብኩሎም ወንጌላውያን ዝተመዝገበ ኮይኑ ኣብ ነፍሱ ወከፍ ጉዕዞ መስቀል ድማ ድንቂ ዝኾነ ስንቂ ህይወት ንረኽበሉ ቃላት ተጻሒፉ ይርከብ ኣብዚ ክዘርዘር ስለዘይከኣል ድማ ነቲ ቅዱስ መጽሓፍ ምስ ትርጓሚኡ ኣስተውዒልና ነንብቦ ብዝተረፈ ግና እዛ መዓልቲ ፍሉይ ስም ከም ዘለዋ እውን ምጥቃስ ይግባእ ዓርቢ ስቕለት መድኃኒ ዓለም መድኃኒናን አምላኽናን ኢየሱስ ክርስቶስ በጅ ዓለም ብምዃን ኣብ መልዕልተ መስቀል ተሰቒሉ ዝወዓለሉ ዕለት እዩ ማቴዎስ ወንጌል ምዕራፍ 27 ቁጥር 35 እዚ ዕለት እዚ ዓብይ ዕለት እዩ ببدل عدام ناب عالم زاتو موت تسعرلو كم موت ناب هيوت تسجاجرنالو كم مجزات ديابلوس حراز وصانالو إذ قومنا زنبرنا إلى دبدب بيستدمسسلو كبس علمات نبران زاتنالو تنبيت نبيات تسفعبو تفتسملو جنة دقما يستخفتلو معلتيو إذ علت زي مسكال ملك دعنتنا أرمانا سنتنا زخون العلاتيو قدم زعلت زي دك قدام بزغفة بدل انت ترخو عم مسكال تسقيلنكم موتي فردوم نبره النزين يقدمنياتات مغص عن ملكة مرقم زنبر مسكال قويتانا عملخنا مرحنان إيسس كرسوس بدومك قدسو نمحرتن تأمرتن صندق دحنتنان ممكعي كرسوساويانا ندياولوس نسعر اللحيلن قبر اللو كم موتنا بهيوت استساقاقرنا اللو قدس الواي جبروا بزعلت كلهم مؤمنان كبكفو تجبر رحقهم كبخلما يتقطيهم كساب عربة صحي مالت ساعات شعت تدحر قطري عبيت كريستيان كسجدن كتصليون زوعلو معلتيو ازعلت زي ويتانا مرحنان إيسس كرسوس زي بال صغين مكران زوصحو عسل سستحوات مسكال تقبليو أم مسكال كينون عبيت مستيرات زحقفن ملقتهم الرزين زخنا شعتك ألات عم مسكال انكلو تزاريوني عسرت سلسته حمامات مسكال مانيوم قدامي أكلي لسوك كالاي تكرو رأس سالساي تزقفو ملتهت رابعي توقفو مراك حامشاي ساتي هموت شادشاي كأسر الهريت شاوعي تكأزفو زبان شاموناي صوير مسكال تاشعي سادور عسراي على دور عسر تحدي دانات عسر تخلتي أديرا عسر سلسته روداس بزي كازي قويتانا مرحنان إيسس كرسوس بلات عربا مسكال كوينو استزاربن شوعتك ألات اللوع شوعتك ألات مسكال تبايلن دماي سوعا نساتن كاو وأبو يزقو يفلطنمو يقرب للوم لقاسون جيل 23 3 4 كالايتي لومي
ኣብ ገነት ምሳይ ከም ትኸውን ብሓቂ ብለካ ኣለኹ። ሉቃስ ወንጌል ምዕራፍ 23 ቁጽሪ 43 ሳልሳይ እናወድኺ እናታዲኻ ዮሐንስ ወንጌል 19:26-27 ራብዓይ ኦሊሄ ኦሊሄ ለማ ሰበቕታኒ ኣምላኸ ኣምላኸ ንምንታይ ሓደካን ማቴዎስ ወንጌል ምዕራፍ 27 ቁጽሪ 46 ሓሙሻይ ጽማኢኩ ዮሐንስ ወንጌል ምዕራፍ 19 ቁጽሪ 28 ሻድሻይ ኣቦይ ነፍሰይ ኣብ ኢድካ ማዕቆባ ኣለኹ ሉቃስ ወንጌል ምዕራፍ 23 ቁጽሪ 46 ሻውዓይ ተፈጸመ ዮሐንስ ወንጌል ምዕራፍ 19 ቁጽሪ 30 ጎይታናን መድሓኒትናን ኢየሱስ ክርስቶስ ኣብ መስቀል ምስተሰቕለ ብገዛእ ፈቃዱ ንነፍሱ ካብ ስጉእ ምስተፈለ 7 ተኣምራት ተፈጺሞም እዮም። እዘን 3 ካብ ሰማይ ዝተፈጸማ ክኾናን ከለዋ እተን 4 ከዓ ኣብ ምድሪ ዝተፈጸማ እየን። ኣብ ሰማይ ዝተፈጸሙ ተኣምራት ፀሓይ ጸልመተት፣ ወርሒ ደም ኩነት፣ ከዋኽብቲ ተረገፉ። ኣብ ምድሪ ዝተፈጸሙ ነገራት መጋረጃ ቤት መቕደስ ኣብ 2 ተተርተረ፣ ኣእማን ተፈንተቱ፣ ኣኻውሕ ተጨዱ ማለት እዩ። መቓብራት ተኸፍቱ፣ ሞታት ተንስኡ። እዚ ዓለት እዚኣ እምበኣር ጎይታናን መድሓኒትናን ኢየሱስ ክርስቶስ ምእንታና ክብል ዝረኸቦ ስቃይን መከራን እናዘከርና እቲ ኩሉ ሓጢኣትና ገዲፍና ብንስሓ ተሓፂብና ነቲ ዘፍቅረና ክርስቶስ መሲልና ብንጽህና ክንነብር ከም ዘለና እተዘኻኸር ዕለት እያ። ጎይታናን መድሓኒትናን ኢየሱስ ክርስቶስ ስለዚ ብቓላት ክግለጽን ክንገርን ዘይክእል ውዕለቱ ዝኸበረን ዝተመስገነን ይኹን። ናይ መወዳእታ 6ይቲ መዓልቲ ዕለተ ቀዳም ስዑር እዛ ዕለት እዚኣ ጎይታናን መድሓኒትናን ኢየሱስ ክርስቶስ ኣብ ከርሰ መቃብር ዘውዓለላ መዓልቲ እያ። እዚ ከዓ ኣዴና ቅድስቲ ድንግል ማርያም ቅዱሳን ሐዋርያትን ተስፋ ዝገበሩላ ኣምላኾም ብኣይሁዳ ካብ ዝተታሕዘሉ ዕለት ሐሙስ ክሳብ ብርሃነ ትንሣኤ ዝርእዩ ንሞቱ ብምዝካር ንትንሣኤኡ እናናፈቑ ጽበይሉ ዝነበሩ መዓልቲ እዩ። እዛ ቀዳም እዚኣ ዲያብሎስ ብመስቀል ክርስቶስ ተሰዓረላ ነፍሳት ካብ ሲኦል ዝተበርበሩላን ዝወፁናን ዕለት ስለ ዝዝከረላ ስዑር ተባሂላ ትጽዋዕ። እዛ መዓልቲ እዚኣ ኣብ ቅድስቲ ቤተ ክርስቲያን ሰቲ ዝዕደለላ ዕለት እያ። ካብ ሰኒ ክሳብ ዓርቢ ስቕለትን ስግደትን ጾሙን ክገብሩ ዝቕኒ ምእመናን ብዕለት ቀዳም ናይ ንግሆ ጸሎት ምስ ተፈጸመ ካህናት ገብረ ሰላም ብመስቀሉ ሰላም ገበረ እናበሉ ነቶም ቤተ ክርስቲያን ዝተኣከቡ ምእመናን ሰቲ ይዕድሉ። ሰቲ ናይ ብስራት ምልክት እዩ፣ ናይ ዓወት ምልክት እዩ፣ ናይ ሰላም ምልክት እዩ። እቲ ምሳሌ ድማ ከም ዝስዕብ እዩ። ኣብ ግዜኖ ዝነበረ ህዝቢ ካብ ሕገ እግዚአብሔር ወፂኡ ትእዛዝ ኣፍሪሱ ምድሪ ብዓመፅ መሊእዋ ነበረ። ምድሪ ድማ ብሓጢኣት ወዲ ሰብ ተጸይቃ ወይ ድማ ተጨማሊቃ ነበረት። እግዚአብሔር ከዓ ንምድሪ ብማይ ከጥፍኣ ንጻድቕ ንሆን ንስድርኡን ዘድሕኑላ መርከብ ክሰርሕ ኣዘዞ። እንሆ ድማ ከም ዝተባህለ ገበረ። እቶም ህዝቢ ትእምርተ ንስሓ ኖህ ክሰምዑን ክቕበሉን ስለ ዘይደለዩ እቲ ግዜ ምስ ኣኸለ ኖህ 8 ነፍሳት ሒዙ ናብ መርከብ ኣተወ። ብድሕሪ እዚ ከዓ ምድሪ ብማይ እየዕለቕለቐት። ጻድቕ ኖህ ግዚኡ ምስ ኣኸለ ካብቶም ሒዞም ዝኣተዉ እንስሳታት ናይቲ ማይ ምጉዳል ክትርኢ ንርግቢት ሰደዳ። ንሳኑ እቲ ማይ ከም ዝጎደለ ወይ ድማ ከም ዝነፀፈ ምልክት ልሙዕ ቆፅላውሊዕ ሒዛ ተመለሰቶ። እነሆውን በቲ ቆፅላውሊዕ እቲ ማይ ከም ዝጎደለ ተረዲኡ ተሓጎሰ። ዘፍጥረት ምዕራፍ 8 ካብ 1 ክሳብ 27 ከም ትሰቲ ምንቃጽ ጥፍኣት ማይ መበሰር ዝኾነ ሕጁን ቅድስቲ ቤተ ክርስቲያን ብሞት ክርስቶስ ሞት ነፍሲ ካብ ደቂ ኣዳም ከም ዝረሓቐ ከተበሰር ብካህናት ኣቦታትና ኣቢላ ሰቲ ትዕድል። ምእመናን ከዓ ነቲ ናይ ድሕነት ምልክት ዝኾነ ሰቲ ከዓ ኣብ ግንባሮም ይኣስርዎ። እዛ ቀዳም እዚኣ ቅድስቲ መዓልቲ እያ። ቅዱስ እግዚአብሔር ንፍጥረታት ኩሉ ምስ ፈጠረ በዛ ዕለት እዚኣ ካብ ኩሉ ስርሑ ኣዕረፈ ወይ ድማ ዘዕረፈላ መዓልቲ እያ። ኣዕረፈ ማለት ግን ንፍጥረታቱ ገደብ ገበረሉ ማለት እምበር እግዚአብሔር ድኻም ስለሳምዖ ኣይኮነን። ኣብ ሓድሽ ክዳን ከዓ ንኩሉ ናይ መድሓኒ ስራሕ ሰሪሑ ፈጺሙ ብስጉ ኣብ መቃብር ክዕርፍ ከሎ ብነፍሲ ከዓ ንሲኦል ዘሚቱ ስራሕ ዘጥፋላ ዕለት ስለ ዝኾነ ዝኽበረሉ ዕለት እዚ ዕለት እዚ እዩ።
أبصير زو نفسات نيزل لم عرفت زورة سلا على سلازخونات كاب كالوت معلتات بستفلي قدام تبايلا تصوع إذا على زنبار نتقويتنا مرحنا إيساس كريستوس من دانا قبل سلست معلتن سلست ليتن أبكر سما قبل زغورو زخخرنا على سلازخوني سنسي كريستوس نتتصبنا بصوم إنه على العلتي إجزاير أملاخ بسلام نبرازن سايو بسلام يرينا مس كريستوس حميمنا مس كريستوس ميتنا مس كريستوس لما كنت نسى إجزاير قدس فقاد يكون لنا آمين كريا ليسون كريا ليسون كريا ليسون